ሓደ ወዲ ተባዕታይ ትግርኛ ምስ ሸውዓተ ደቂ ኣንስትዮ ክምርዖ ኣለዎ ይብለና ጆሲ። እቲ ክርስትና እንታይ እዩ ዝብል? ሓንቲ ምስ ሓንቲ ገለ መለ ዝብል ሕጊ እዩ ዘሎ። ባይዘወይ እዚ ክንቅይሮ ኢና። ህዝቢ ትግራይ ድዩ ተበዲሉ ወይስ ጌታቸው እዩ ድብል ምሕሳብ የድሊ እዩ። ጭብርባርን ቀንዲ ሓሶትን ምዃኑ ካብዚ ኢና ንብገስ። ህዝቢ ትግራይ በዲሉና ኣይበለን። እንታይ ትገብር ኣለኻ ትግራዋይ? ነቲ ሰባት ትሃድም ኣለኻ። ኣነ ብወገነይ እቲ ናቱ ሓሳብ ተሰማሚዐሉ። እታ ትግራይ እኮ እያ ጥርንበና። ሓደ ክፈል ኣይክእልን እየ። ኣብ ኤርትራ ዘሎ ተዛራባይ ትግርኛን ህዝቢ ትግራይን ወላ ሓደ ክፈል ኣይክእልን እየ። ምናልባት ምስ ህዝቢ ምሓራኻ ብግእዝ ንራኸብ ክትብል ኢኻ። እወ፣ እሞ ንራኸብ እንዲና፣ እንታይ ኣይንራኸብ እንዲና? መን ዝበሃል ንጉስ ኣነ ትግራዋይ ብሄረ ኢሉ ጽሒፉ? ስምዓና ነግረካ ኣለዉ እዩ። ኣሕዋት ነይርና እውን እንተንኸውን ኣይኮናን እንዲና። ኦኬ፣ ንስኺ መጺኻ መጻኻ ንዓይ እንታይ ከም ትገብርለይ ትፈልጥ ዶ? ትግራይ ተጋግየ በሊ እዩ ክብላ ኢሳያስ። ተጋጊና እንድሕር ደኣ ነይርና ተጋጊና ኢና ክንብል ኢና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። እንሆ ናብ ናይ ሎማዓንቲ ቪድዮ እውን ከም ተለመዱ ማለት እዩ ብሓድሽ መደብ እየ ሒዘኩም መጽየ ዘለኹ። ተጫወቲ ደሞ፣ ተጫወቲ ደሞ፣ ብባህሊ ዓደየ። ሎም ቅነ ከምቲ ትፈልጥዎ ሰሙን ሕማማት እንድዩ። ትማሊ ብሆሳእና ጀሚርና፣ ካብ ዓርቢ ብዙሕ ንሰባት እሲ ማለት እዩ ዘየድሊ ቪድዮታት ገለገለ ዝኣመሰሉ ነገራት ሒዝና ኣይንመጽእና። እንተኾነ ግን ብኣዝዩ ጽቡቕ ጽቡቕ ዝበሃል ቪድዮታት እየ መጽየ ዘለኹ ማለት እዩ። ድሕሪ ደኣ ንስኻትኩም ሓደሽቲ ኮይንኩም ነዚ ቻነል እዚ ኩሉ ግዜ ትገብርዎ እቲ ዝተለመደ ሳብስክራይብ፣ ላይክ፣ ኮሜንት፣ ሼር ምግባር ኣይትረስዑ ክብለኩም እየ ዝደሊ። ንኹሉ ኩላ ምሉ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ናይ ሎማዓንቲ ቪድዮ ንረኽቦ ፍልይ ዝበለ ወግዕታት እዩ ዘሎ። ሰናይ ምክትታል ክኾነልኩም እየ ዝምነ። ዳይ። Welcome to Shidden Reacts One. እሞ ኣብዚ ናይ ሎማዓንቲ ቪድዮ ንሪኦ ቀዳማይ ቪድዮ ማለት እዩ፣ ሓደ ወዲ ተባዕታይ ትግርኛ ምስ ሸውዓተ ደቂ ኣንስትዮ ክምርዖ ኣለዎ ይብለና ጆሲ። ዋላ መራሕቲ ሃይማኖት ክትኩርዩ ትኽእሉ ኢኹም እምበር፣ እዙይስ ኣነስ ዋላ ኣፍንጫኹም ኣርክብሉ ዝዓይነት እዩ። ኦ ማይ ጋድ፣ ነኒ እቲ ክርስትና ሓደ ምስ ሓንቲ ዝብል ክንቅይሮ ኢና ይብለና ኣሎ። ንስማዓዮ። ኦርቶዶክስ። ሕጂ እቲ ክርስትና እንታይ እዩ ዝብል? ሓንቲ ምስ ሓንቲ ገለ መለ ዝብል ሕጊ እዩ ዘሎ። ባይዘወይ እዚ ክንቅይሮ ኢና። ሓንቲ ምስ ሓንቲ ገለ መለ ዝብል ነገር ክንቅይሮ ኢና። ኣነ ቦነት እየ ዝብለኩም ዘለኹ፣ እቶም መራሕቲ ሃይማኖት ዋላ ርእስኹም ሕመሙ፣ ዋላ ጽልኡኒ፣ እዚ ክንቅይሮ ኢና። ሓንቲ ምስ ሓንቲ ገለ ዝበሃል ነገር ክህሉ ይክእልን እዩ። ሓንቲ ምስ ሓንቲ ገለ ዝበሃል ነገር ክህሉ ይክእልን እዩ። ብሕጋዊ መንገዲ ገለ ምታት ሓደ ወዲ ተባዕታይ ትግርኛ ተሃጓፍ ክንምልኦ ስለ ዘለና ማለት እዩ። ምስ ኣርባዕተ፣ ምስ ሓሙሽተ ወይ ምስ 10። ሓራይ። እዚ እውን ርእይቶ ክህበሉ እንድዩ፣ ድሕሪ ኢና ከዓ ንሕና ርእይቶ ክንህብ ማለት እዩ። ዋ! ስማዕ፣ እዚ ደኣ እሞ ምስ መራሕቲ ሃይማኖት ኢኹም ትበኣስ ዘለኻ? እዚ ደኣ ምሳይ እንዲኻ ትበኣስ ዘለኻ? ዋ፣ ሓንቲ ዘይሓዝኩስ 10 ደቂ ኣንስትዮ ክሕዝ፣ 10 ደቂ ኣንስትዮ ክምርዖ፣ ዋላ ሓንቲ እኳ ዘይኮና። ዋ፣ እንተኾይና ንጎድጎ ሰብ ትፋታሕ ኣላ፣ ንሓንቲ ዘይኮነስ 10 ደቂ ኣንስትዮ ክንሕዝ፣ ካብ 10 እየን ክንወልድ። ዋ፣ ተረዳእካ ኣሎ ድዩ? ዋ፣ ዓመታዊ ክፍሊት ናይ ትምህርቲ ኣሎ፣ ናይ መግቢ ኣሎ፣ ናይ ገለመለ ኣሎ፣ ናይ ስቤዛ ኣሎ። ዋ፣ ን10 እየን መን ከኣልየን? ዋ፣ ኣንታ ሕሙም፣ ኣንታ ሕሙም ኣድዮ። ንሱ ግን ኣነ ናይ 10 ደቂ ኣንስትዮ ምሓዝ፣ ናይ ዘይምሓዝ ገለ ኣይኮንኩን ዝሪኦ ዘለኹ ማለት እዩ። እንታይ 10 ደቂ ኣንስትዮ? ሸውዓተ ደቂ ኣንስትዮ። ክርስትና ኣብዚ መሬት እዚ በዚሕኻ ዓለም ናይ ምዕብላል ወይ ከዓ ናይ ምስዓር ሓላፍነት ኣይኮነን ዘለዎ። ክርስትና ብመሰረቱ እቲ ዓብዪ ግደ ወይ ከዓ ሓላፍነት ተባሂሉ ዝተዋህቦ ነገር ኣብዚ ምድሪ ዘሎ ማለት እዩ። ርሂፅካ ብላዕ፣ ዕሾኽን ኣሜከላን ይብቁልካ ተባሂሉ ንመጀመርታ ግዜ ብመርገም ዝወረድናሉ እዩ። ወለድና ክፅውዑ ከለዉ ናብዚ መሬት እዚ ክንመፅእ ከለና ከዓ ምድረ ፋይድ ይብልዎ፣ ማለት ናይ መርገም መሬት ማለት እዩ። ድሕሪ መርገም ስለ ዝተረገመ ኣዳም ናብዚ ወሪድና እምበር፣ ተዘይርገም ነይሩ ኣዳምሲ ናብዚስ ኣይምወረድናን ነይርና ማለት እዩ። ስለዚ ብናተይ ወገን ሓንቲ ነገር ክገልጽ ዝኽእል ማለት እዩ፣ እዚ ናይ ምብዛሕ፣ በዚሕኻ ናይ ምስዕራር ወይ ከዓ ናይ ምስዓር፣ ምስ ካልኦት ብልጫ ንክህልወካ ገለገለ ኣይኮነን። ሓደ ንሱ እዩ ማለት እዩ። እዚ ስለዚ ፋንዳሜንታል ካብ ዝበሃሉ ፕሪንሲፕላት ሓደ ማለት እዩ፣ መብስዎ እዩ። መብስዎ ድማ ብመሰረቱ ሓደ ምስ ሓንቲ፣ ሓንቲ ኣዳም ምስ ሓደ ሄዋን ዝብል ነገር እዩ ዘሎ ማለት እዩ። ሶ ንሕና ማለት ከምቲ ናይ ፊልድ እዩ ዘሎ፣ ሓንቲ ተይሓዝኩ ዝበሃል ነገር ኖ፣ ኖ፣ ብኡ ክኸውን የብሉን። እስኪ ናይዚ ሓውና ምኽሪ እዚኣ ንስማዓ። ብጣዕሚ ጠቓሚ ዝኾነት ምኽሪ ናይዚኣ እያ ማለት እዩ። ተወለድኩሉ ኣከባቢ ብላዕሊ ኦርቶዶክሳዊ ማንነተይ እዩ ዝበልጸኒ። ብኦርቶዶክሳውነተይ እየ ማንነተይ ክገልጽ ልደሊ። ዝተወለድኩሉ ኣከባቢማ እነ ይርጋ፣ ኣበይ ክወልደካ ኢልናንስ ሓደ ነይረ ካናዳ ገለ እየ ክብል ነይረ ልኾን እምበር ምርጫ ነይሩ ተልኾን። ናብ ማለይ፣ እዚ ኸዚ ተወሊድናሉ ንበኣሰሉ ከባብስ ክንመርጾ ዶ ኸ ነይርና ኢልኩም ተሓሰቡ፣ ምስ ባዕልኹም ኣውግዑ። ካብ ኩሉ ብላዕሊ ዝበልጸኒ ኦርቶዶክሳዊ ማንነተይ እዩ። ናይዚ ሓውና ዘሎ ታሪኽ ክንሪኦ እንተለና እንታይ ብዝብል ኢና ንሪኦ መሲልኩም? ሓደ ዝኾነ ፍልስፍና ኣሎ ወይ ከዓ ኣበሃል ኣሎ። ንሱ ከዓ እንታይ እዩ ዝብል? መጀመርያ ሰፊሕ እዚ ማለት እዩ ኣጽናፍ ሰማይን ምድርን ካብ ጫፍ ክሳብ ጫፍ ዘሎ የርእየካ እሞ ዳሕራይ እዚ ገጅፍ እዩ። እዚ ኮዝሞስ፣ ጋላክሲ፣ ኣብኡ ዘሎ ብላክ ሆል ዶ፣ ተሬስትሪያል ስፔስ ዝበሃል፣ ኤክስትራ ተሬስትሪያል ዳይሜንሽን ገለ ዘሎ፣ 5D ገለ ዝበሃሉ ኩሉ እዚ ዓለማት ብምሉእ ሕውስውስ ኢሉ ካብኡ ተበገሱ እሞ ዳሕራይ ናብ ሓንቲ ኣእምሮ ክንበጽሕ ኢና፣ ናብ ሓንቲ ሽክና ርእሲ ማለት እዩ። ናብ ናይ ሽደን ሽክና ርእሲ ንምጻእ ንኣብነት ናብዛ ናተይ። እዚ ኩሉ ዓለም ረእይዎ፣ ሕስብ ኣብሎ፣ ኢማጂን ግበር። ድሓር ባሕሪ ኣሎ፣ ቃላይ ኣሎ፣ ገለ ኣሎ፣ ክንድዚ ፐርሰንት፣ 70% ማይ ገለ ገለ ዝበሃል፣ እዚ ኩሉ ኣብ ግምት ውሽጢ ኣቱ። ድሓር መጺኻ፣ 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 መጀመርታ ምስ ከድካ ዓለም ናብ ትበሃል ንእሽትለይ፣ ኣረ ድሓን ናብታ ሚልኪ ወይ ትበሃል ጋላክሲ ክንመጽእ ኢና ማለት እዩ። ፍኖተ ሃሊብ እያ ትበሃል። ናብ ሚልኪ ወይ ጋላክሲ ምስ መጻና ከዓ ምድሪ ናብ ትበሃል ንእሽትለይ ካሊእ ካብተን ፕላኔታት፣ ብዙሓት ፕላኔታት ኣለዋ። ካብኣተን ካብተን ትሽዓተ ዝበሃላ ከዓ ምድሪ ትበሃል ኣላ። ካብ ምድሪ ኣፍሪካ ትበሃል ኮንቲነንት ኣላ። ካብዛ ኣፍሪካ ትበሃል ኮንቲነንት ኢትዮጵያ ትበሃል ዓዲ ኣላ፣ ኤርትራ ትበሃል ዓዲ ከዓ ኣላ። ካብኣ ዝኾነት ሓንቲ ክልል ኣላ። እንደገና ካብታ ክልል ውሽጢ ሓደ ዞባ ገለ ኣሎ፣ ግደፍዎ ድሓን ንጉየ ሰብ ኣሎ። ኣብታ ሰብ ውሽጢ፣ ኣብቲ ሰብ ንእሽትለይ ርእሲ ኣላ ማለት እዩ። እታ ርእሲ ንሳ ዝሓሰበቶ ሓሳብ እዩ ሽግር ዝፈጥር፣ ንሳ ዝሓሰበቶ ሓሳብ እዩ ንጠቕላላ ዓለም እውን ተመሊሱ ዝልውጥ። ሶ ከምዚ ዓሌታውነት ወይ ከዓ ከምዚ ነገራት ከተበግስ እንተለኻ፣ ከምቲ ንሱ ዝበሎ ክትሓስብ እንተለኻ፣ እንድሕር ደኣ ኣስፊሕኻ ምሕሳብ ተጀሚርካስ፣ ኢማጂን ተጌርካዮ ኣዝዩ ኣዝዩ ብጣዕሚ ዘደንቕ ነገር ስለ ዝኾነ፣ እቲ ዘረባ ንባዕሉ ብጣዕሚ ክድንጽወካ ይኽእል እዩ ማለት። እንታይ እየ ዝገብር ነይረ እውን ኢልካ ክትፈርሕ እውን ትኽእል ኢኻ። ዳሕራይ ከናደካ እውን ይኽእል እዩ፣ ክትጣዓስ እውን ትኽእል ኢኻ። ኢማጂን ግበር ብዝኾነ ማለት እየ። ቀጸልና። ክንዲ ጌታቸው ረዳ ዝተዓገሶ ጥጡሕ ባይታ ዝፈጠረሉ የለን። መን እዩ ተበዲሉ እዩ? ህዝቢ ትግራይ ድዩ ተበዲሉ ወይስ ጌታቸው እዩ ዝብል ምሕሳብ የድሊ እዩ። ቢኮዝ ጌታቸው ላብ ውዕል ፕሪቶርያ እውን ክኸይድ ከሎ፣ ላብ መሪሕነት እውን ክኸይድ ከሎ፣ ድሓር ድማ ፕሬዚደንት ግዜያዊ ምምሕዳር ትግራይ ክኸውን ከሎ፣ ናይ ህዝቢ ትግራይ ብሄራዊ ኣጀንዳታት ዝኾኑ ሕቶታት ክፍፅም እዩ ተባሂሉ እዩ። ውዕሊ ፕሪቶርያስ ክፍፅም እዩ ተባሂሉ እዩ ነይሩ። እዚኦም ከም ኳኽ ቅርጥፍ ኣቢሉ በሊዕዎም እዩ። ተመዛበልቲ ወገናትና ላብ መረበቶም ከይምለሱ፣ ግዝኣታዊ ሓድነት ትግራይ ላብ ሰብ ዋናታት ከይምለስ፣ ኣብ ትግራይ ሰላም፣ ሰናይ ምምሕዳር፣ ፍትሒ ከይህሉ ምግባር ጥራሕ ኣይኮነን ጌታቸው ሰሪሑ። ናይ ህዝቢ ትግራይ ሓድነት፣ ናይ ህዝቢ ትግራይ ምትእስሳር፣ እቲ ሶሻል ፋብሪክ ንብሎ ኩሉ በታቲኽዎ እዩ። ከባቢነት ኣስፊኑ እዩ። ስለዚ ጌታቸው እዩ ንህዝቢ ትግራይ በዲልዎ እምበር፣ ህዝቢ ትግራይስ ንጌታቸው በዲልዎ ኢልካ ኣይዝርኣይ። ሓደ መጀመርታን ምጭብርባርን ቀንዲ ሓሶትን ምዃኑ ካብዚ ኢና ንብገስ። ህዝቢ ትግራይ በዲልና ኣይበለን። ንምንታይ ትሕስዎ ኣይበለን። ኣነ ክሳብ ሕጂ ዘጽንሓኒ ንባዕሉ ፍቕሪ ናይቲ ህዝቢ፣ ማለት ክሳብ ክንደየናይ ዝኣክል ሓያል ምዃኑ፣ ጽኑዕ ምዃኑ እየ ኣብ 3 ዓመት እዚ ርእየ ዘይፈልጥ ታሪኽ ኢሉ። ስለዚ እንታይ እዩ እቲ ሽግር እኒሄ መሲልኩም? ንምንታይ እዩ ክገብር ደልዩ እዚ ኩርኩር ኣብዚኣ እኒሄ ከዓ ዝረብሸና ዘሎ? ከጸግዓ ደልዩ ናብ ሓንቲ ወገን። ማለት ከምዚ እቲ ህዝቢ ተባኢስኒ ነይሩ፣ ተጻሊኡኒ ነይሩ። እቲ ህዝቢ እዚ ኢሉኒ ዶ ኢሉ እዩ? ካብቶም መራሕቲ እውን እኮ መራሕቲ ፈልዩ እዚ የድሕንኒ፣ እዚ ከቕትለኒ ኢሉ ነይሩ። በቃ ቀላል ዘረባ እዩ ተዛሪቡ። እዚ ሓሶት ንምንታይ ኢና ንሕሱ? ንምንታይ ኢኻ ንስኻ ትሕሱ ዘለኻ? ካልኣይ ከዓ ብኣውራጃ ዝመቓቐለና መን እዩ? መን እዩ ኣብቲ ከምዚ ዓይነት ሸተኽ መተኽ ዝኾነ ስራሕቲ ዝወረደ? ንሱ ድዩ ወሪዱ ነይሩ? ዓስኻ እንደ ገምት ሕጂ ንባዕሉ ኣሎ እኳ። ሕጂ ታቦታስ ሓጎጎ ብሊ ከም ዘይወርድ ግበሩ እያ ነይራ ቅድሚ ሕጂ። ሕጂ ግን ግልጽን ናጻን። ምኽንያቱ ንሱ ድዩ ነቲ ሽግር እዚ ዝፈጥሮ ነይሩስ ካሊእ ሰብ እዩ ዝፈጥሮ ዘሎ ነቲ ሽግር ክንርኢ ኢና ሕጂ ማለት እዩ። ኣብቲ ሕጂ ንሪኦ ናይቲ ጸገም ኣካይዳ ወይ ከዓ ናይቲ ሽግር ኣተሓዛ ከዓ እቲ መፍትሒ እንድሕር ደኣ መጺኡ ሕጂ ኢና ክንኣምን። በቃ ንሱ እዩ ዝፈጥር ነይሩ ከምዚ ዓይነት ጸገማት ኢልና ክንኣምን ኢና። እሱ ጸገም የለን። እቲ ሪያሊቲ ንሱ እኮ ኣይኮነን። እቲ ዋና ክንተሓሳሶ እንተዘይደሊናሲ፣ እቲ ዋና ሪያሊቲ፣ እቲ ዋና ጸገምስ ንሱ ኣይኮነን። እቲ ሽግር መን እዩ? ብምሉኦም ኣመራርሓ ዘለዉ ኣካላት ነዚ ሰብኣይ ከስርሕዎ ይከኣሉን ነይሮም፣ ከይዱ። ምስ ከደ ኸ እንታይ እዩ ዘዛርበኩም ዘሎ ሕጂ ደድሕሪኡ? እንታይ ደድሕሪኡ ታኽታኽ የብለኩም? ካልእ ኣሎ እንድዩ። ኣባላሽዎ ዝኸደ እዩ ገለገለ ኢልካ መይስካ ዳሕራይ ናብኡ ጸውዕና ዲና ኣብቲ ማእከል ዓዲ? ማንም ዝጽውዕ የለን። ስራሕ ብዕቱብ ተዋሂቡካ ኣሎ። ዌል፣ ንሱ እንተባላሽው ኣየባላሽዎን የበልናን። ዘባላሽዎ ነገር ከኣ ኣሎ። ግን እቲ ንሱ ዘየባላሽዎ ነገር፣ ምስ ህዝቢ ጸገም ነይርኒ፣ ሽግር ተፈጢሩኒ ኣብ ህዝበይ፣ ሕማቕ ነገር ገጢሙኒ ኣይበለን። ዘይበሎ ነገር ኣምጺኹም ኣይትዛረቡ። እዚ ናይ ሓደ ከምዚ ማለት ናይ ጸለመ ወፍሪ እዩ። ዓርሱ ክኢሉ ማለት እዩ። ንምንታይ ከይዱ ተሾመ? ወዲቑ ዘይተርፍ፣ እቲ ትምህርቱስ ዘይተጠቐመሉ ስኢሉ በካና ዘይኸውን እንተኾይኑ፣ ኣነ ዋላ ብኸምዚ ዓይነት ነገር ኣይሰማማዕን እየ። ርእሲ ኣለዎ እዚ ሰብኣይ እዚ፣ ክትጥቀመሉ እንድሕር ደኣ ደሊኹም ነይርኩም፣ ወይ ከዓ ንዓና ንህዝብና ክጠቕመና ዝኽእል ስራሕ ክሰርሕ ዝኽእል ተነይሩ ነይሩ፣ ምጠቐምኩምና ጽቡቕ ነይሩ። ኣይ ኣይጠቅምን ኢልኩሞ እንድሕር ኣሚንኩሞ ኮይንኩም፣ በቃ ክንጥቀመሉ ኢና ኢሎም ሰባት ወሲዶሞ፣ ንኣብነት ናብ ማእኸል ዓዲ ወሲድዎ ኣሎ። ኣብኡ ከዓ እንተስ ብህይወት ክቕንን እንተስ ዘይክቕንን ናይ ፈጣሪ ሓሳብ ኮይኑ ክሰርሕ ኢኻ ተባሂሉ ኣሎ። ስለዚ እዚ ሰብ እዚ እንድሕር ደኣ ብዙሓት ነገራት ኣባላሽዩ እንተነይሩ እሞ እንድሕር ክምለስ እንተነይርዎ፣ እቲ ነገር ንሱ ናይ ምምላስ ሓላፍነት ሕጂ እውን ኣብ ኢድና ኣሎ። ናብኡ ቀጽሉ፣ ንስኻትኩም ናብቲ ሰብኣይ እዚ ትመለሱ። በቃ። ኮነን ህዝቢ ትግራይ ውድብ ህወሓት እውን ንጌታቸው ኣይበደሉ። ኮነ እንታይ ትገብር ኣለኻ ትግራዋይ? ነቲ ሰባት ሃድም ኣለኻ። ኣዲስ ኣበባ መጺኻ ከዓ ህፃን ቆልዓ ግርምባ ህፃን። ዋ፣ እሞ ህፃን ኮይን ደኣ ኣሰራስሮ እንዶ። ኣሰራስሮ እንዶ፣ ወሓጥዋ እስከ እንታ። ኣታ ክንደይ ትሕስዉ ኢኹም፣ ክንደይ ጉራ። ኣንሕና ሰብ ጌርናዮ ክትብሉ፣ ንባዕልኩም ሰብ ዘይኮንኩም ሰባት ሲ ንሰብ ሰብ ክትገብሩ ገይርኩም ከዓ ኣይትፈልጡን ኢኹም። ተጋሩ፣ ተጋሩ፣ ተጋሩ እንዳበልኩም 27 ዓመት ንህዝቢ ኢትዮጵያ ኣደንቂርኩሞ ጸኒሕኩም። ብድሕሪኡ ኸ እንታይ ጌርኩም? ኣብ ልዕሊ ትግራይ ከዓ ኣንሕና ጥራሕ ዘይገዛእና ዝብል መንፈስ፣ ካብ ኢትዮጵያዊነት ዝተረፈ ሕማም መንፈስ ኣለኩም። ዋላ ሓንቲ ክትገብሩ ኣይትኽእሉን ኢልኩም ነቲ ህዝቢ ትግራይ ብትግርኛ ዝዛረብ ኣንሕና ባርያታት ክንገብሮ ንኽእል ኢና ኢልኩም ዝኣመንኩም ሕብረተሰብ እምቢ ኣይንግዛእን ኢና ኢልኩም እዩ። እዚ ትግራዋይ ትግራዋይ ዝብል ናይ ትማሊ ሺም ኣጠቂንኩም ዘጥመቕኩምና ትግራውነት ኣይንደልን ኢና። በብኸባቢና ኢና ንመሓደር ንሕና። እምቢ ኣለና፣ እምቢ ንግዝኢ፣ እምቢ ንብረት ዘልዕል፣ እምቢ ንሰራቒ፣ እምቢ ንዓማፂ ንብለኩም ኣለና። ከዓ ንሕና ከዓ ከም ከባቢና ማለት። ትኽክለኛ ሓሳብ እዩ። ኣነ ብወገነይ እቲ ናታ ሓሳብ ተሰማሚዐሉ እየ። ብጣዕሚ ትኽክለኛ ዝኾነ ሓሳብ ድማ እዩ ማለት እዩ። ብመራሕታ ዝሓፈረት ትግራይ፣ ብመራሕታ ዝወደቐት ኤርትራ፣ ትግርኛ እያ ትጥርንፈና፣ ካብ ሱዳን መዕቆቢ ስደተኛታት ኡምራ ኩባ ዝተዋህበ እዩ እዚ። ሓንቲ እዚ ትግራይ፣ ሓንቲ ትግራይ እያ መሬትና። ትግራይ እያ እታ ትጥርንፈና። እታ ትግራይ እኮ እያ ትጥርንፈና። ዓድዋ ይጥርንፈና፣ ሽረ ይጥርንፈና፣ ራያ ይጥርንፈና። ሓንቲ ትግራይ ትበሃል ጥራሓስ መንእሰይ። ሓንቲ እታ ትግርኛ ቋንቋ ትዛረባ ጥራሕ። ፍለጥ። ካልእ የድልየካ። ኣነ ወላ ሓደ ክፈል ኣይክእልን እየ። ኣብ ኤርትራ ዘሎ ተዛራባይ ትግርኛን ህዝቢ ትግራይን ወላ ሓደ ክፈል ኣይክእልን እየ። ብቋንቋኡ፣ ብኣለባብሳ ይኹን ብሃይማኖት ይኹን ብኩሉ ነገር ብጣዕሚ ደመሳስል ነገር ኣለዎ። ሓደ ህዝቢ ኢለ እየ ድኣምን። ነገስታት መፂኦም እዮም ደኣ ከፋፊሎሞ ዘለዉ እምበር ሜዳ ሓወይ፣ ነዊሕ ዘመናት እንድሕር ከይድና ብሓደ ዝሰርሕ፣ ብሓደ ድነግድ፣ ብሓደ ዝሸይጥ፣ ብሓደ ድዋሰብ ዝነበረ ህዝቢ እዩ። ወላ ሓደ ፍልልይ የብሉን ኢለ እየ ድኣምን። ሒዝካ ኣለኻ? ግርም። ሕጂ ግን ክጠውያ እዩ ማለት ሜሮን ናብ ናይ ባዕሉ ድሌት ነታ ዘረባ ስጠው ይከብላ እዩ ንሽለይ ብሓፂሩ እንታይ ኣልፋዓኩም። ምኽንያቱ እታ ኩሉ ግዜ ዘምፅዋ ነገር ኣላ። ንምንታይ ምዃኑ እዩ ንዓና ኤግዛምፕል ናብ ካሊእ ዝኸዶ ኣይፈልጥን እየ። ኣባና ክትበፅሕ ከላ እያ እታ ፀገም ኢልዋ ጆሲ። እዚ ክልተ ተዛራባይ ትግርኛ ኣብ ክልተ ሃገር ዘሎ ሓደ ሕብረተሰብ እዩ ዝብል ቃል ሓሶት እዩ ዳርጋ ናብ ዝብል ነገር መርትዖ ኣለና እንድዮም ዝብሉ። እስኪ ንስማዕ ያንሳ። ግን ንስኻ ሲ ክልተ ህዝቢ ኢልካ ትኣምን ዘለኻስ ብኸመይ ክልተ ህዝቢ ትብሎ ዘለኻ? ብመንነት ሓደ ኣይኮነን ትብሎ ዘለኻስ ብኸመይ? እዚኣ እስከ ብርሃለይ ሜራ ሓወይ፣ ብኸመይ? ኣነ እንታይ እየ ዝብል፣ ህዝብታት፣ ኩሎም ህዝብታት ዓለም ተመሳሳልነት ኣለዎ። ሕጂ ብምስሊ እንድሕር ኬድና ማለት ኩሎም ህዝብታት ዓለም ተመሳሳልነት ኣለዎም፣ ኩሎም ተመሳሳልነት ኣለዎም ናብ ዝብል ኢና ንኸይድ። ህዝቢ ትግራይ ብትግርኛ ንራኸብ ተኢልካ ምናልባት ምስ ህዝቢ ኣምሓራኻ ብግእዝ ንራኸብ ክትብል ኢኻ። እወ እሞ ንራኸብ እንዲና፣ እንታይ ኣይንራኸብ እንዲና ድዩ እቲ ዘረባ? ሕጂ ንኣብነት ንሕና እቶም ዝራኸቡ ማለት ካብቲ ርክብ ሲ ንኣብነት ንስኻ ሕጂ ብእንግሊሽ ኣቢልካ እንድሕር ናይ ቋንቋ ተኾይኑ ትራኸብ ኢኻ ምስ ካልኦት ክትራኸብ ኢኻ ገና። ግእዝ ተኾይኑ ንምንታይ እንታይ ሕሊፉ ናብ ካልእ ወሰደካ? ብትግርኛን ብግእዝን ብክልቲኡ እውን ክትራኸብ ኢኻ ማለት እዩ። ንኣብነት ሕውነት ተኾይኑ ምስ ህዝቢ ትግረ ወለዶ እንድሕር ቆፂርካ ምስ ህዝቢ ትግረ እውን ዘራኽብ ክህልወካ እዩ። ኣለና እዎ ሓደ እንዲ መበቆሉ ሓደ እዩ፣ ተመሳሳሊ እዩ። ምስ ህዝቢ ትግረ እውን ከምኡ ተመሳሳሊ ክንራኸብ ኢና። ብፍላይ ከዓ ድሕሪ እቲ ህንፀት ሃገራዊ ማንነት ዝበሃል ምክያዱስ ወረ ብዙሓት ማለት እዩ ሓቢርና ምንባር ካብ ንጅምር ምስ ብዙሕ ምስተው ዘሎ ኣብቲ ዓዲ ዘሎ ተወላዳይ ብምሉእ ርክብ ክህልወካ እዩ። ምስ ብሌን እውን ዘራኽብ ኣይክትስእንን ኢኻ። ኣሎ እዩ፣ ኣሎ፣ ኣሎ። እንታይ እየ ዝብለካ ዘለኹ? እቲ መንነትና ትብል ዘለኻ መንነት ብምንታይ ኢኻ ትዕቁኖ ዘለኻ? ብዘርኢ ዲኻ ትዕቁኖ ዘለኻ? እወ፣ ብኢትኒክ ሬስ እዩ ወይ ከዓ ብኢትኒክ ግሩፕ ብትውልዲ መጀመርያ ትዕቅኖ ኢኻ። መጀመርታ ክዕቀን እዩ። ክዕቀን እንድሕር ኮይኑ ንኣብነት ኪሎ ሜትር ከምዚ ሓሙሽተ ሰብ ካባና ተወሊዶም ሸውዓተ ካብ ካሊእ መፂኦምና ገለ ኣይኮነን። እቲ ማሕበረሰብ ሲ ማሕበረሰብ ዝበሃል ኣሎ ዶ? ትግርኛ ዝበሃል ብምንታይ ዲኻ ዓቂንካ ትግርኛ ኢልካ ሰፊርካ ኣቐሚጥካዮ? ብምንታይ ኢኻ ዓቂንካዮ? ሕጂ ንኣብነት ማለት እዩ። ብDNA ዲኻ ትዕቁኖ ዘለኻ? ብባህሊ ዲኻ ትዕቁኖ ዘለኻ? ብቋንቋ? ብባህሊ እየ ዝዕቅኖ ዘለኹ። ብባህልን ብሂስቶሪካል ማንነትን እየ ዝዕቅኖ ዘለኹ። ስለዚ ሶሾ ኢኮኖሚክ ካልቸሩ ብጠቕላላ ማለት እዩ፣ ኣይደንቲቲኡ፣ ባህሉ፣ ሃይማኖቱ፣ ኣመላልኽኡ፣ ዋትኤቨር በቃ ብዙሕ ነገር ቋንቋ ገለ ዝበሃል ማእኸል ዝገበረ እዩ። ሶ እቲ ናትካ ዘሎ ዘረባ ሕጂ እውን ንእሽትለይ ቦትልኔክ ትኾኖ ኣለኻ ንሞገስ፣ ወይ ከዓ ኣብቲ ሓሶት ሲ ክሳተፍ ትገብሮ ኣለኻ። ኖ፣ ንሱ ኣይሰምዐካን ዘሎ ብርግፅ ግን። ሰፊሕ ኣርእስቲ እዩ። ምስ ህዝቢ ኣምሓራ ዘርኢ ከም ዘይብልካ፣ ምስ ህዝቢ ትግረ ከም ዘይብልካ፣ ምስ ብሌን ከም ዘይብልካ ብኸመይ ትፈልጥ? እንታይ እትይኒ ምስኣቶም የብለይን ናብ ዝብል ዘረባ ዝኸይድ ኣነ ኣለኒ እንተኾይኑ፣ እቲ ሓወይ ኢሉ ደልዩኒ ዝመፀ ቅድሚት ዝወሃቦ ኣለኒ። ንኣብነት ኣነ ሓደ ሓወይ ኣለኒ፣ ኣዶ እውን ኣላትኒ፣ ሓፍቲ እውን ኣላትኒ። ምስ ካልኦት ሰባት ሕውነት ስለ ዘየብለይ ድየ ምስ ሓፍተይ፣ ንሓፍተይ ሓፍተይ ዝብላ? ምስ ካልኦት ሰባት ብስሩ ፈፂሙ ዝኾነ ይኹን ዓይነት ሕውነት የብለይን ድዩ? ንምንታይ ንሕሱ ማለት እዩ? እዚ ከምዚ ዓይነት ሓሶታት ዘይንገድፎ። ምስ ካልኦት ሰባት እኮ ሕውነት ኣለና እዩ። እንታይ እዩ ተፈላላይ እንድሕር ደኣ ተባሂሉ ግን ይቐርብ። ነታ ኣስከላ ኣስከላ ኣላታ እንድዩ። ሕጂ ድማ ንሱ ኢና ንብል ዘለና ንሕና። ስምዕዎ ነዚ ኸዓ። ረእዮ፣ ኣምፃለይ ሓደ ዝኾነ ታሪክ ክብለና እዩ። ሓደ ትግራይ ዝበሃል ብሔር ተነይሩ፣ ብመርትዖ መዓዝ መዓዝ ትግራይ ዝበሃል ብሔር ነይሩ? መን ፅሒፍዎ? መን ዝበሃል ንጉስ ኣነ ትግራዋይ ብሔረ ኢሉ ፅሒፉ? መን ዝበሃል ንጉስ? መን ዝበሃል ንጉስ እዩ ንሕና ትግርኛ ኢና ንበሃል ብሔርና ኢሉ ፅሒፉ ዝፈልጥ? ወይ ከዓ ንሕና ካሊእ ኢና ንበሃል ወይ ከዓ ኣክሱማውያን ኢና ንበሃል ኢሉ? ኣክሱማውያን ማለት እኮ ካበይ ከም ዝመፁ እዩ ዝሕብር። ተጋሩ ማለት እውን ካበይ ከም፣ ኣነ ነጊረ እየ ብቀደም ኣብ ዝሓለፈ እዋን ተዛሪበ እኮ እየ። ኣርኤ እየ ድማ ማለት እዩ። ቲግሪቲስ ዝበሃሉ ቀደም ነበርቲ ዝነበሩ ጢግሬይት ዝበሃሉ ካብ 8ይ ክሳብ 11 ክፍለ ዘመን ኣብቲ ናይ ግዝኣት ኣዱሊስ ኣብ ታሪክ ኣምፅኤ እየ ብቀዳማይ። ካብ ጭብጥታት ካብ መፅሓፍቲ ሕጂ እውን ገና ከምፅኦ ብዙሕ ማለት እዩ። ኣበይ ኣምፃለይ ይብል። ተየንበብካ ድኣ ኣነ ከምፃልካ ኣንብብ። ተየንበበ ከምፃል ይፅበየን። ካበይ ነይሩ ይብለካ። ሓደ ከምዚ ምሁር እዩ ክበሃል ፈጣጥስ ምሁር ይመስል ኢሎም። ናይ ግድን ዓይንኻ ስለ ዘፍረኻ ዶ ምሁር ትመስል ኢኻ? ከምኡ ዝበሃል ነገር የለን። መን ዝበሃል ሃፀይ ኣነ ብሔረ ትግራይ ኢሉ ፅሒፉ? ቅድሚ ህወሓት ዝበሃል ሲ ወላ ሓደ ሰብ፣ ወላ ሓደ ሰብ ከምፅኦ ይኽእሉ እዮም። ናይ ቦታ ስም ይብለካ ኣሎ። ብመርትዖ ጌርና ክንዛረብ ኣለና። ናይ ቦታ ስም ካባና ሓሊፉ ናባኻትኩም ኣትዩስ ትግራዋይ ኢኻ ኣይኮንካን ትበሃልካ ትበሃል ኣለኻ ኤርትራዊ። ካሊእ ኣጀንዳ እኮ ኣለኩም ሕጂ እኮ። ተጋሩ ኢና ተጋሩ ኣይኮናን ትባልዑ ኣለኹም እኮ። ሕጂ ኤርትራውያን ካሊእ ጉዳይ ኣለኩም፣ ኣርእስቲ ኣለኩም። ብዛዕባ ኣብ ሃገርኩም ዘሎ ፀገም ከመይ ይፍትሓዮ፣ ከመይ ንዘራረብ፣ ካሊእ ኣጀንዳታት ኣለኩም። ሕጂ ግን ካባና ሓሊፉ ናባኻትኩም ኣትዩስ ተጋሩ ተጋሩን ትግራዋይ ትግራዋይ እናተባሃልካ ትባልዕ ኣለኻ። እዚ ሕጂ ረእዮ። እንታይ ክብለካ ኣለዎ ደሎ መሲልኩ ሕጂ? እንድሕር ብመሰረቱ ትግራይ ዝበሃል እንተልዩ ኮይኑ፣ ሓደ ሃፀይ ዮሃንስ ናይ ዓርሶም ትግራዋይ ኢሎም ፅሒፎም ይፈቱ። ስምዓና ነገረካ ኣለዉ እዮም። ሃፀይ ዮሃንስ ኣይፀሓፉ እንተኾይኑ መርትዖ ኢኻ ተምፅእ ንስኻ ንኣብነት ማለት እዩ። ንሶም እንታይ ድዮም ነይሮም? ደጃዝማች። ደገዝማቲ ናይ ምንታይ ነይሮም? ካበይ ተወኪሎም ከይዶም? ካበይ ተወኪሎም ከይዶም? ሓደ በቲ ሽዑ ዝነበረ ግዜ፣ በቲ ሕጂ ዘለዉ ኣብ ምሕደራ፣ ናይ ምሕደራ ውዳበ፣ ብፍላይ ከዓ ድሕሪ ስርዓት ፌደራሊዝም ዝመፀ ነገርስ እንታይ ዝበሃል ኣሎ? ክልል ገለ ዝበሃል ኣሎ። ድሕሪ እቶም ክልላት እዩ ከምዚ ዓይነት ንኣብነት ግሩፕ ግሩፕ ገለ ተመቒሉ ዘሎ ማለት እዩ። ማለት ሕጂ ምምቃሉ ኣይኮናን ንኽሕድ ዘለና፣ ተመቒሉ እዩ። ቀደም ግን እንታይ ይበሃል ነይሩ እዩ? እቲ ከባቢስ እንታይ ይበሃል ነይሩ? ተፀዊዖም ይፈልጡ ዶ? ዝኾነ ግሩፓት ትግሪቲስ ተባሂሎም ተፀዊዖም ይፍለጡ ዶ? እወ፣ ተባሂሎም ይፍለጡ እዮም። ሶ ንሳቶም እንታይ ማለት እዮም? እቶም ሰባት ንሳቶም መን እዮም? ሕጂ መን መን ኮይኖም ማለት እዩ? ተወሊዱ ወይ ከዓ ናብ ካልኦት ሰባት ተፈንፂሑ ክኸውን ይኽእል እዩ። ብዙሓት ካልኦት እንታይ ዝበሃላት ብሄራት ፈጢሩ ክኸውን ይኽእል እዩ እቲ ኣፀዋውዓ ሽም ንሱ። ተተመለሰ እንተዘይተመለሰ፣ ትግርኛ እንተኾነ፣ ትግራይ እንተኾነ፣ ትግረ እንተኾነ፣ ዋላ ሓንቲ ፀገም የብሉን። እቲ ፕሮብሌም ዘሎ ኣብ ርእሰ ማይንድ እዩ። ንምንታይ ኢኻ ንስኻ ንፅልኢ ትጥቀመሉ ከምዚ ዓይነት ነገር ማለት እዩ? ሶ ፕሮብሌም ሓደ ጭብጢ ከምፀላ ትኽእል። እሺ። ብሔረ ግእዝ ኢሎም ፅሒፎም ዶ? እወ ፅሒፎም። ንጉስ ነገስት ኢትዮጵያ ኢሎም ፅሒፎም ዶ? እወ ፅሒፎም። ናይ ብሔረ ትግራይ ዝበሃል ግን ኣይፀሓፉን። ዝኾነ ሰብ ከምፀልና ይኽእል። ዋላ ኣሉላ ትግራዋይ ኢሉ ይፈልጥን። ኣሉላ ትግራዋይ ኢሉ ፅሒፉ እንተኢሉ ዝኾነ ሰብ ይምፃእ ይከራኸር ምሳና ማለት እዩ። ግርም፣ እሺ። እዚኣ ከዓ ረእይዋ፣ እዚኣ ብጣዕሚ ናይዚኣ ዘረባ የብሉን። በቃ ኣምሪራ፣ በቃ እንታይ እያ ኮይና? I don't know። ሶ ኣምሪራ እያ ትፃላእ እዚኣ። ምስ ኣምሪሩ ዝፃላእካ ድማ ኣብዚ ናይ ሎማዓንቲ ሕጂ ንሕና እንታይ ኢና ንብላ? ሕማማት እዩ ትግዘ ማለት እዩ። ይቅርታ ኢና ንብላ እምበር ካሊእ ነገር ኣይንብልን። ኣምሪራ። ኣሕዋት ነርና እውን እንትንኸውን ኣይኮናን እንዲና እንትንኸውን ከማን በምንም ተኣምር ኣይንምለሰኩም ኢና። ጃንዳ ወያነ ኣብታ ናቱ ኣትየ ዘለኹ ግን ኣፍቂድለይ ኣይንፍቀደልኩምን ኢና። ክንምለሰኩም ሲ ብምንም ተኣምር ኣይንፍቀድ ኢና። ከማን ነርና እውን እንተንኸውን ተስፋ ክትቆርፁ ፅቡቅ ጌርኩም ማለት እዩ። ኣንታ እንታይ እያ ትብል ዘላ? ስምዕዋ እንዶ እንታይ እያ ትብል ዘላ ማለት ንስኺ ተመሊስኪ ኣይተመሊስኪ ሕጂ ንሕና ንብል ዘለና ማለት እዩ። ብሰንኪ ንቑፅ ይነድድ ርሑስ ዝበሃል ኣሎ። ብሰንኪ እቶም ከማኽን ዝኣመሰሉን ካልኦት ንፅልኢ ዝሰብኩ ሰባት እቲ ሕውነት ፈሪሱ ሲ ኣባና ሽግር እንትወርድ እንተሎ ኣብ ካልኦት እውን ሽግር ትወርድ እንተሎ ከይንፀኒሕና ከም ዘለና እምበር ንስኺ ቀፀልኪ ኣይቀፀልኪ who cares? Who cares? ንስኺ መፂኻ መፂኻ ንዓይ እንታይ ከም ትገብርለይ ትፈልጢ ዶ ግን? ከምዚ ህፃን ቆልዓ ምሽ ኣሎ ተቀባጥሮ ኣሎ ከምዚ ኣንታ ንዓ በጃኻ እንካ እዚኣ ብልዓያ ገለገለ ትብሎ ከምኡ ዘቀባጥረላ መሲሉ I don't know። ምንም ተምፅዮ ነገር የለን። ነበርኪ ኣይነበርኪ ንዓና ምሳና መፃኺ ኣይመፃኺ ዋላ ሓንቲ ኣፈላላይ ነገር የብሉን። ክብርትን ፍትውትን ሓፍቲ በቃ እዚኣ ኢና ክብለኪ ዝኽእል ኣነ በቃ፣ ሓዘኒ ደኣ። ኣታ ጠሪጣ ዝተተሓንገልካ ይብለካ። እንታይ እያ ትኾን ዘላ እስኪ ስምዕዋ። ሓደ ኤርትራዊ ካብ ሙሉእ ልዕሊ 7 ሚልዮን ከዓ ምስኹም ክኸውን ዝደሊ ሰብ የለን። ኣነ ብጣዕሚ እንዲ ዝስማዓኒ እዚ ነገር እዚ። ኣይሰማዕኺ፣ ኣይሰማዕኺ። ንሕና ተፈልዩ ክስምዐኪ ንሕና ክንገብር ኣይንደልን ሓፍተይ ናተይ። እቲ ሕውነት ንስኺ እውን እንተደሊኺ ኣነ እውን እንተደሊናዮ። ንስኺ ዕላማ እንተልይዎ እዩ እኮ ናብቲ ሕውነቱ ዝምለስ እምበር ኣነ ብገዛእ ሓወይ ወደደይሲ ሓውካ ኣይኮንኩን እየ ጥፍኣለይ ተይለኒ። ሶ ኣነ ስለ ዝደለኹ ጥራሕ ሕውነት ከጠንክር ኣይደልን። ካብኡ ድማ እቲ ሕውነት ክልታና እቲ ርክብ እንተመስሪትናዮሲ ንዓይ ንዑን ይጠቕመና። You got the point? ብዛዕባ እቲ ሓቀኛ ዝኾነ ታሪኽና ምስኦም ዘይነበርና ጥራይ ዘይኮነ ኔርና እውን እንተንኸውን ዋላ ኤቪደንስ ኣምፂኦም እውን ከእሙንና ዋላ ተዝፍትኑሲ ንዘለኣለም ከም ጡብ ኣዲኹም ቁበፅዋ። ቀቢፅናኩም ኢና። ከማኹም ንዝኣመሰለ ሰብ ከዓ ንሕና ኣይንደልን ዘለና። ንሕና ንደሊ ዘለና ነቶም ሕውነት ንደሊ ኢና ኢሎም ዝመፁና ኣሕዋትና፣ ነቶም ሕውነት ኣሚኖም ዝተቐበሉ ንዖም ኢና ንደሊ። ነቶም ሕውነት ኣይንደልን ኢና፣ ብስሩ ኔርና ኣይንፈልጥን ኢና ኢሎም ዋላ በቲ ልሳንና እንዳተዛረቡሲ፣ ዋላ በቲ ናትና ቋንቋ እንዳተዛረብኪ፣ በቲ ከምቲ ናተይ ኣዶ ፀጉራ ከምኡ ዋላ ተሰሪሕኪ እንዳሃለኺ እሞ እንዳኸሓድክዮ እንተሊኺ ኣነ ንዓኺ ናይ ምእማን ሓላፍነት፣ ናይ ምዝራብ ሓላፍነት ደኣ እምበር ኣለኒ። ንስኺ እኮ ልዕለይ ወይ ክትኮኒ ኢኺ ብዕድመ ወይ ድማ ክዓብየኪ እየ ድሓን ብዘየገድስ፣ ግን ንዓኺ ናይ ምእማን ሓላፍነት ግዴታ ነይሩኒ። ንዓኺ እንተዘይኣሚነኪ መንግስተ ሰማያት ኣይኣቱን ወይ ገሃነም እየ ዝኣቱ ማለት ኣይኮነን። እዚ ምድራዊ ከይዲ እዩ ሲጀመር። ንሕና ንብለኪ ዘለና ኣሕዋት ነይርና ንብለኪ ኣለና። ኣይኮንኩም እንተኢልኪ ኣሰይ ንዓኺ ኣይንደልየክን። ንመን ኢና ንደሊ? ነቶም ሕውነት ዝደልዩ ጥራሕ። That's it። ቀላል በቃ ቀላል ሪዝን እያ። ኣብ መንጎ ገለ ፍንጫል ናይ ህወሓትን ናይ ሻዕብያን ዘሎ ረኽቢ ከመይ ኢኹም ትግምግምዎ? ኣሎ ኢልኩም ዲኹም ትኣምኑ? እወ ኣሎ ኢልና ኢና ንኣምን። ናይ ትግራይ ፀገም ብዝፈትሕ መልክዕ ድዩ ትረክብ ወይስ ብዘጋድድ? ረጅም ቸንጅ ዘካይዱ ኣካላት ደጊፍካ፣ ኣፍልጦ ሂብካ፣ ሓጊዝካ ኢኻ ትረኽቦ ንህዝቢ ኤርትራ። 30 ዓመት እኮ ብብረት ኣራኺቦምና። እቲ ህዝቢ እኮ ብብረት ተራኺቡ። ብኣፎም ተራኺቡ እኮ። ድሕሪ ዓመት፣ ድሕሪ 2 ዓመት፣ ኣስመራ እኮ ከይድና ነይርና። መቐለ እኮ መፂኦም ነይሮም። ኣብ ኣኽሱም እኮ ተራኺቦም ነይሮም። ዓለም ተጋግያ እምበር ኣነ ፅቡቕ ኣለኹ ዝብል ሰብ እዩ። ወያነ ተጋግዮም እምበር ኣነ ትኽክል ኣለኹ ዝብል ሰብ እዩ። ኣብይ ኣሕመድ ተጋግዩ እምበር ኣነ ቁኒዐ ዝብል ሰብ እዩ። ነብሰ ምትሓት ዘለዎ ሰብ እዩ። ምስ ትግራይ ርክባት ክግበር ተኾይኑ ከም ዝበልካዮ ዓንተቦይ፣ ትግራይ ተጋግየ በሊ እዩ ክብላ ኢሳያስ። ተጋግየ ትብል ድያ ትግራይ? እንታይ እዮም ዝብሉ እዞም በዓል ኣወል ስዒድ እቶም ንዑ ዝድግፉ? ዋ ሰላም እኮ ዘድልየና ተጋሩ ኣሕዋትና እዮም እኮ፣ ግን ተጋጊና እንተ ኢሎም። ፋይን፣ እዚ ፀገም የብሉን። ተጋጊና እንድሕር ደኣ ነርና ተጋጊና ኢና ክንብል ኢና። ዘይተጋገና ዝነበርናሉ ኩነታት ድማ ንስኹም ኢኹም ተጋጊኹም ነርኩም ምባል ፀገም የብሉን። እዚ ትዕቢትና ንሕና እውን ተቐነስናዮ ንሶም እውን ተቐነሱ። ንምንታይ እንተተባሂሉ መቸስ ከምዚ ኢልካ ደረትካ ነፊሕካ ኩልኻ ናብ ትበፅሖ ነገር የለን ማለት እዩ። ያው ጥራሕ እንታይ እዩ ዝበሃልካ። ኩለን ዓለማት እኳ ትሪእወን ኣለኹም፣ ምስ ዝኹለይ ሃፍተን ምስ ዝኹለይ ፀግአን ንባዕሉ ትርክባተን ክምስርትኦ ከለዋ ዋ ተጠንቀቅ ግደፍ እናተባሃለ እዩ። ኣሽምበያ ንሕና ገና ንዓለም ስልዕ ዘየልዓልና ኣላ ህዝብታት። እንተኾነ ግን እዚ ንሕና ምሳኻትኩም ሕውነት ክንምስርት ኣይንኽእል ኢና፣ ነቶም ካልኦት ተዓፅዉ ሰባት ግን ማለት እዩ። ስዕረፉ። ምንም ንዓኹም ኣይንደልየኩም ኢና። ሕጂ ንኣብነት ዘይንደልዮም ሰባት ኣለኹም፣ በቃ ኣይንደልየኩም። በቃ እንድሕር ዘይትደልዩና እንተኾይንኩም ንሕና እንኳ ኣይንደልየኩምን። በቃ እንታይ ዶ ክንገብረኩም ኢና? ኣገዲደ ኣነ ንዓ ሓወይ ኩነኒ ኢለ ንወደደይ ንባዕሉ ዘየገድዶ ኣይገድዶ። ግርም። ኤኒወይስ ማለት እዩ ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ዘበለ ርእይቶ ከም ትገድፉ በዓል ሙሉእ ተስፋ እየ። ኣዝዩ ኣዝዩ ብጣዕሚ ደስ ዝብል ፍልይ ፍልይ ዝበለ ነገራት ኣብ ናይ ሎማዓንቲ ቪድዮ ርኢኹም ከም ትኾኑ ተስፋ ይገብር። እቲ ሪኣክሽን ከዓ ደስ ከም ዝብል እውን ብኣኻትኩም ወገን እውን ፅቡቅ ከም ዝነበረ ንስኻትኩም ላይክ፣ ኮሜንት፣ ሼር ምግባር ኣይትረስዑ። ኣነ ብወገነይ ሽልማት ኣለዎ። እቲ ናይ ሽደን ሪኣክትስ ዋን ሽልማት ከዓ ሰለስተ ሰባት ክሳብ ሕጂ ተሸሊሞም ኣለዉ ማለት እዩ። 6,000 ምዃኑ እዩ። ኤስሮም ተስፋይ፣ መንበረ ያሬድ፣ ኣሚነ መኮነን እዩ። ኣሚነ መኮነን ተራኺብና ኣለና፣ ምስ መንበረ እውን ተራኺብና። ኤስሮም ፀሓፈለይ ኢኻ። ኣብ ቀፃላይ ድማ ካሊእ ሽልማት ክመፅእ እዩ። ሓደ ሰርፕራይዝ እውን ኣብ ማእኸል ማለት እዩ። ዝኾነ ተኸታታሊ ናይ ሽደን ሪኣክትስ ዋን ኣብ ዝኾነ ቦታ ረኺቡ በቃ ስለ ዘሐጎሰኒ ማለት እዩ። ንዕኡ እውን ከምኡ ክሸልሞ እየ። ካልኦትኩም እውን ናብዚ ጉዳይ እዚ ክትሳተፉ ብኽብሪ እየ ዝዕድም። ልዋም ቅነ ክኾነልኩም እየ ዝምነ። ቻው። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።